ሰላም ዝኸበርኩም ተዓዘብቲ፣ ከመይ ቀኒኹም? ንሎሚ ሶኒ እውን ዝተፈላለዩ ሃገራውን ኣህጉራውያን ዜናታት ስፖርት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ንዕድም። ኣሚር ዓሊ ምስ ሚካኤል ሓድጉ ብሓባር ብምዃን ኢና። ክሳብ ፍጻመ መደብና ድማ ምሳና ክትጸንሑ ብኽብሪ ይዕድም። ግጥማት ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ማእከል፣ ገዳይም ደቂ ኣንስትዮ ተጻወትቲ ኩዕሶ እግርን ኣፍቀርቲ ስፖርትን ኣብ ዝተረኽብሉ ኣጋጣሚ ብቐዳም ኣብ ስታድዩም ኣስመራ መጋረጁ ቀንጢጡ። ኣብቲ ክልተ ግጥማት ዝተኻየደሉ ዕለት ኣብ ቀዳማይ ጸወታ ቀዲመን ዝተረኸባ ክለባት ሰምበል ኣንጻር ሓይሊ ኣየር እየን ነይረን። ንዕረፍቲ ብዘይሸቶ ድሕሪ ምውፀን ድማ ጋንታ ሓይሊ ኣየር ካብ ፎርቱና ገዛኢ ኣብ መበል 67 ደቂቕ ብዝረኸበታ ሸቶ ብጸቢብ 1-0 ተዓዊታ ቀዳማይ ዓወታ ድማ ጸንቢላ። ኣብ ዝቐጸለ ጸወታ ናይ ዝሓለፈ ዓመት ዓዋቲት ደንደን ኣንጻር ገጀረት ተገጢማ። ጋንታ ደንደን ድሕሪ ዕረፍቲ ካብ ሄርሞን ኢዮብን ኣድያም ኣቶ ብርሃንን ብዝረኸበተን ክልተ ሸቶ ድማ ኣብ ልዕሊ ገጀረት 2-0 ተዓዊታ። ሄርሞን ኢዮብ ድማ ብልጽቲ ተጻዋቲት ናይቲ ግጥም ተጸዊዓ። ኣቐዲመን ኩባንያ ሳዋ ምስ ገዛ ባንዳ ጋንታ ኩባንያ ሰምበል ካብ ኣቤል ኣሰፋው ኣብ 39 ደቂቕ ብዝረኸበታ ሸቶ ናብ ዝቕጽል ግጥማት ሓሊፋ። ድሒረን ዝተራኸባ ጋንታታት ቀይሕ ባሕሪ ኣንጻር ሓይሊ ኣየር B እየን ነይረን። ጋንታ ቀይሕ ባሕሪ ድማ ብገፊሕ 6-1 ተዓዊታ። ንሽዱሽተ ሸቶታት ቀይሕ ባሕሪ ክልተ ካብ ዮናታን ነጸረኣብ፣ ክልተ ካብ ቤኑር ጠዓመ፣ ክልተ ድማ ካብ ቤኑር ኣማኑኤል ክትረኽበን እንከላ፣ እንኮ ሸቶ ናይ ሓይሊ ኣየር B ድማ ሓየሎም ሃብተማርያም ኣመዝጊብዋ። ኣብ ሳልሳይ ግጥም ጋንታ ደንደን ንጋንታ ኩባንያ ሰምበል 4-0 ረቲዓታ። ሲራክ መብራህቱ፣ ሴም መድሕን፣ ሜሮን ኣለምን ስሞን ሃብቶን ድማ ንኣርባዕተ ሸቶ ደንደን ዘመዝገቡ ተጻወቲ ነይሮም። ብቐዳም ኣብ ዝተኻየዱ ናይ ካልኣይ ዲቪዥን ግጥማት ምስ እንዕዘብ ድማ ጸጸራት ንኣልታሕሪር 5-0፣ ቲራቮሎ ንኣርባዕተ ኣስመራ 5-3፣ ኩባንያ ሰምበል ንዕዳጋ ሓሙስ 7-2፣ ኣኽርያ ንማይ ተመናይ 5-1፣ ዘራእትን ጥሪትን ንሰምበል 3-0፣ ከምኡ ድማ ንግዳዊ ባንክ ንጎዳይፍ 2-1 ብዝኾነ ውጽኢት ረቲዐንአን። ስፖርታዊ ንጥፈታት ካልኣይ ደረጃ ኣብያተ ትምህርቲ ዞባ ማእከል ትማሊ ሰንበት ቀጺሎም ተኻይዶም። ራብዓይ ሰሙኑ ኣቑጺሩ ዘሎ ስፖርታዊ ውድድራት ካልኣይ ደረጃ ኣብያተ ትምህርቲ ዞባ ማእከል ብግጥማት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ብክልቲኡ ጾታ ትማሊ ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳታት ካልኣይ ደረጃ ባርካ፣ ቀይሕ ባሕሪ፣ ደንደን፣ እምባሃራ፣ ሓላይን ቀጺሉ ውዒሉ። ኣብ ውድድር ኩዕሶ እግሪ ደቂ ተባዕትዮ ድያ ንእምባሃራ 6-1፣ ባርካ ንርእሲ ዓዲ 3-1፣ ኢሳቅ ተወልደ መድህን ንሰሓርቲ 12-1፣ ኣስመራ ሓፈሻዊ ንኢብራሂም ሱልጣን 2-0 ክረትዐን እንከለዋ፣ ቀይሕ ባሕሪ ንጻዕዳ ክርስትያን፣ ማይ ነፍሒ ንደንበ ሰምበል ብተመሳሳሊ ውጽኢት 1-0 ብዝኾነ ውጽኢት ኣሰኒፈነን። ኣብ ውድድር ኩዕሶ መርበብ ደቂ ኣንስትዮ ጻዕዳ ክርስትያን ንኢብራሂም ሱልጣን፣ ቀይሕ ባሕሪ ንሚና በዘርኣይ፣ ኢሳቅ ተወልደ መድህን ንሰሓርቲ፣ ማይ ነፍሒ ንደንበ ሰምበል፣ ሓርነት ንቶኮር፣ ልምዓት ንተኽለ ዓገባ ብተመሳሳሊ ውጽኢት 2-0 ክስዕረን እንከለዋ፣ እምባሃራ ንሰምበል፣ ኣስመራ ሓፈሻዊ ንሰማእታት፣ ባርካ ንርእሲ ዓዲ 2-1 ብዝኾነ ውጽኢት ስዒረነን። ኣብ ናይ ደቂ ተባዕትዮ ድማ ጻዕዳ ክርስትያን ንኢብራሂም ሱልጣን፣ ቀይሕ ባሕሪ ንሚና በዘርኣይ፣ ሰምበል ንእምባሃራ፣ ደቂ ሰብ ንድያ፣ ኣስመራ ሓፈሻዊ ንሰማእታት፣ ባርካ ንርእሲ ዓዲ፣ ሓርነት ንቶኮር፣ ልምዓት ንተኽለ ዓገባ፣ ኢሳቅ ተወልደ መድህን ንሰሓርቲ፣ ደንበ ሰምበል ንማይ ነፍሒ 2-0 ብዝኾነ ውጽኢት ስዒረነን። ኣብ ውድድራት ኩዕሶ ሰኪዔት ደቂ ተባዕትዮ ደንደን ንኣስመራ ሓፈሻዊ 55 ብ22፣ ባርካ ንኢብራሂም ሱልጣን 68 ብ15 ብዝኾነ ውጽኢት ረቲዐነን። ኣብ ትሕቲ ጽላል ሃገራዊ ማሕበር መንእሰያትን ተምሃሮን ኤርትራ ተወዲቡ ብኣላይነት ጋዜጠኛ ቃስም ኣሕመድ ንኣስታት ሽዱሽተ ኣዋርሕ ክወሃብ ዝጸንሐ ናይ ታይኮንዶ ስልጠና ትማሊ ሰንበት ኣብ ደንደን ጂምናዝየም ብወግዒ ተዛዚሙ። ኣብ ትሕቲ ጽላል ሃገራዊ ማሕበር መንእሰያትን ተምሃሮን ኤርትራ ተወዲቡ ብኣላይነት ጋዜጠኛ ቃስም ኣሕመድ ንኣስታት ሽዱሽተ ኣዋርሕ ክወሃብ ዝጸንሐ ናይ ታይኮንዶ ስልጠና ትማሊ ሰንበት ኣብ ደንደን ጂምናዝየም ናይ መመረቕታ ስነ ስርዓት ተኻይዱ። ኣብቲ ብርክት ዝበሉ ዕዱማት ኣጋይሽ፣ ወለድን ኣፍቀርቲ ናይቲ ዓውድን ኣብ ዝተረኽብሉ ኣጋጣሚ ብቐዳማይን ካልኣይን ደረጃ ስልጠና ማለት ጻዕዳን ብጫን መቐነት ዝሰልጠኑ 44 ተምሃሮን መንእሰያትን ክወሃቦም ዝጸንሐ ስልጠና ዛዚሞም ንስልጠናኦም ኣፍልጦ ብዝህብ ድማ ምስክር ወረቐት ተዓዲሎም። እዚ ብ1 ነሓሰ ናይዚ ዓመት ዝፈለመ ስልጠና ኣካል ናይቲ ብኹለንትንኡ ብቑዕ መንእሰይ ኣብ ምፍራይ ዓቢ ግደ ዝጻወት ኮይኑ፣ ንዝኽሪ ናይ መጀመርያ መሰልጠኒ ኮማንዶ ህዝባዊ ግንባር ሓርነት ኤርትራ ዝነበረ ቦታ ዓራግ ማርሻል ኣርት ኣካዳሚ ብዝብል ስያመ ብምኩር ኣሰልጣኒ ቀዳማይ ዳን ማለት ደረጃ ጸሊም መቐነት ዝዓጠቐ መንእሰይ ጋዜጠኛ ማስተር ቃስም ኣሕመድ ዝጀመረን ዝቕጽል ዘሎ ስልጠና እዩ። ብዘይካዚ ካብ ከተማ ከረን ብዕድመ ዝመጹ ሰልጠንቲ ታይኮንዶ እውን ምርኢት ኣቕሪቦም። ታይኮንዶ ሓደ ካብ ዓይነታት ጥበባት ነብሲ ምክልኻል ማርሻል ኣርት ኮይኑ፣ ቅድሚ 2000 ዓመታት ኣብ ኮርያ ዝጀመረን ዝማዕበለን ክኸውን እንከሎ፣ ኣብ ሃገርና ድማ ብ15 መጋቢት 1995 ኣብ ከተማ ከረን ብኣሰልጣኒ ናስር ኣሕመድ ደርማስ ተኣታትዩ። ኣብ ከተማ ተሰነይ ንሽዱሽተ ሰናብቲ ክካየድ ዝቐነየ ሻምፒዮን ቅድድም ብሽክለታ ብውዕውዕ መንፈስ ተዛዚሙ። ኣብ ከተማ ተሰነይ ንሽዱሽተ ሰናብቲ ክካየድ ዝቐነየ ውድድር ቅድድም ብሽክለታ ብምኽንያት ሻምፒዮን 2024 ብውዕውዕ መንፈስ ተዛዚሙ። ኣብ ንኡስ ዞባ ተሰነይ ሻምፒዮን 2024 ንሽዱሽተ ሰናብቲ ክካየድ ዝቐነየ ውድድር ቅድድም ብሽክለታ ኣመሓዳሪ ንኡስ ዞባን ብዙሕ ኣፍቀርቲ ስፖርትን ዕዱማትን ኣብ ዝተረኸበሉ እዩ ብውዕውዕ መንፈስ ተዛዚሙ። ኣብቲ ዕለት ውድድራቶም ዘካየዱ ተቐዳደምቲ ግራስሩት ህጻናት ትሕቲ 14 ዓመት ራብዓይ ዲቪዥን ኮይኖም፣ ካብዚኦም ተቐዳዳማይ ዓብዱረዛቕ መሓመድ ንመወዳድርቱ ብምቕዳም ቀዳማይ ኮይኑ ተሸላሚ 1000 ናቕፋን ዓባይ ዋንጫን ክኸውን ከሎ፣ ካልኣይ ተቐዳዳማይ ነቢል ዒሳ 900 ናቕፋን ማእከላይ ዋንጫን። ቀጺሎም ውድድሮም ዘካየዱ ዩዝ ማውንቴን ባይክ ሳልሳይ ዲቪዥን ኮይኖም፣ ካብዚኦም ውጽኢቶም ምስ ንርኢ ቀዳማይ ኤልዶም ኣማኑኤል ተሸላሚ 1200 ናቕፋን ዓባይ ዋንጫን፣ ካልኣይ ብስራት ብርሃነ ተሸላሚ 1100 ናቕፋ ማእከላይ ዋንጫን፣ ሳልሳይ ሳሙኤል ተስፋልደት ተሸላሚ 1000 ናቕፋን ታርጌታን፣ ራብዓይ ሴም ዮናስ ተሸላሚ 900 ናቕፋን ወርቂ መዳልያን። ብድሕሪኡ ውድድሮም ዘሰላሰሉ ካብ ተወዳደርቲ ጁኒየር ማውንቴን ባይክ ካልኣይ ዲቪዥን ኮይኖም፣ ተቐዳዳማይ ኣዶናይ ኤርምያስ ካብ መወዳድርቱ ጸብለል ብምባል ቀዳማይ ኮይኑ ተሸላሚ 1500 ናቕፋን ዓባይ ዋንጫን ክኸውን ከሎ፣ ዩኤል ዳዊት 1300 ናቕፋን ማእከላይ ዋንጫን፣ ኬብሮን ዮሃንስ 1100 ናቕፋን ታርጌታን ተሸሊሞም። ቀጺሉ ዝተኻየደ ውድድር ካብ ዳይኮርሶ ማለት ኤሊት ልዕሊ 19 ዓመት ኣብ መንጎ ተቐዳደምቲ ቀዳማይ ዲቪዥን ኮይኑ፣ ተቐዳዳማይ ወሊድ ሳልሕ ካብ መወዳድርቱ ጸብለል ብምባል ቀዳማይ ዕዉት ብምዃን ተሸላሚ 2000 ናቕፋን ዓባይ ዋንጫን ክኸውን፣ ካልኣይ ፍትሓዊ ዮሃንስ ተሸላሚ 1800 ናቕፋን ማእከላይ ዋንጫን፣ ሳልሳይ ሳይሞን ተኽላይ ተሸላሚ 1600 ናቕፋን ታርጌታን ብምዃን ውድድሮም ፈጺሞም። ስዒቡ ዝተኻየደ ውድድር ኣብ መንጎ ደቂ ኣንስትዮ ማውንቴን ባይክ ኮይኑ፣ ተቐዳዳሚት ትምኒት ዓንደብርሃን ቀዳመይቲ ብምዃን ተሸላሚት 1200 ናቕፋን ዓባይ ዋንጫን ክትከውን ከላ፣ ካልኣይ ፈሪሓ ዓብደልዓሊ ተሸላሚት 1100 ናቕፋ ማእከላይ ዋንጫን፣ ሳልሰይቲ ተቐዳዳሚት ሳሮን ጎይትኦም ተሸላሚት 1000 ናቕፋን ታርጌታን ኮይነን። ኣብ መወዳእታ ንብሉጻት ተጻወቲ ናይ 2024 ብደረጃ ዞባ ንኡስ ዞባን ዝኾኑ ተቐዳዳማይ ሳይሞን ተኽላይ ካብ ቀዳማይ ዲቪዥን ቀዳማይ ብምዃን ተሸላሚ 1000 ናቕፋን ወርቂ መዳልያን፣ ኬብሮን ዮሃንስ ካብ ካልኣይ ዲቪዥን ካልኣይ ተሸላሚ 800 ናቕፋን ወርቂ መዳልያን፣ ኤልዶም ኣማኑኤል ካብ ሳልሳይ ዲቪዥን ሳልሳይ ተሸላሚ 600 ናቕፋን ወርቂ መዳልያን፣ ከምኡ እውን ብፍሉይ ኣብቲ ዕለት ካብ ሃይኮታን ኣለቡን እንዳመጹ ውድድሮም ንዘካየዱ ተቐዳዳማይ መሓመድ ዑመርን ሴም ብርሃንን መተባብዒ ወርቂ መዳልያ ካብ ኢድ ኣመሓዳርን ካልኦት ዝተፈላለዩ ሓለፍትን ተዓዲሎም። ፌደሬሽን ኣትሌቲክስ ዞባ ማእከል ኦሎምፒካውያን ኣትለታት፣ ትስፉዋት ተካእቲ ኣትለታትን ዝተሳተፍዎ ውድድር ሃገር ኣቋራጭ ዞባ ማእከል ትማሊ ሰንበት 22 ታሕሳስ ኣብ ጻዕዳ ክርስትያን ኣካይዱ። እዚ ውድድር ንኡሳን ዞባታት ዞባ ማእከል ኣርባዕተ ክለባት ዞባ ማእከል ሓቒፉ ብክልቲኡ ጾታ ውድድራት ናይ 10፣ 8፣ 6ን 4ን ኪሎ ሜተር ኣሰላሲሉ። ኣብ ናይ ትሕቲ 18 ዓመት ውድድር ዘካየዳ ደቂ ኣንስትዮ ድማ ሚካል ገብረሚካኤል ካብ ኢንሹራንስ ቀዳመይቲ ኮይና ክትዕወት እንከላ፣ ፍርቱና ማእከለ ካብ ንኡስ ዞባ ጎዳይፍ፣ ሊድያ ኢሳ ካብ መረብ ሰቲት፣ ሲና ፍትዊ ካብ ንኡስ ዞባ ዕዳጋ ሓሙስ፣ ሃና ሃብቶም ካብ ንኡስ ዞባ ጎዳይፍ፣ ሳምራዊት ክብረት ካብ ኩባንያ ህንጻ ሰገን ካብ ካልኣይ ክሳብ ሻድሻይ ተኸታቲለን ተዓዊተን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ድማ ማርዶካይ መሓሪ ካብ ጋንታ ሚካኤለ፣ ጽንዓት መብራህቱ ካብ ፍረ ጻዕሪ ሚኒስትሪ ሕርሻ፣ ዮናታን ክፍለ ካብ ጋንታ ሚካኤለ፣ ዳዊት ክፍሎም ካብ ኩባንያ ህንጻ ሰገን፣ ሳሙኤል ንጉሰ ካብ ኩባንያ ህንጻ ሰገን ካብ ቀዳማይ ክሳብ ሻድሻይ ብምዕዋት ሽልማቶም ተቐቢሎም። ኣብ ትሕቲ 20 ዓመት ደቂ ተባዕትዮ ኣብ ዘካየድዎ ውድድር ሳይሞን ተስፋገርግሽ ካብ ፍረ ጻዕሪ ሚኒስትሪ ሕርሻ፣ ዳብራ ናስር ካብ ኩባንያ ህንጻ ሰገን፣ ቶማስ ሃይሰን ካብ መረብ ሰቲት፣ ሚልዮን ኣብርሃም ካብ ንኡስ ዞባ ኣባሻውል፣ ናሆም ተስፋይ ካብ ፍረ ጻዕሪ ሚኒስትሪ ሕርሻ ቀዳሞት ሓሙሽተ ዕዉታት ኮይኖም። ኣብ ደቂ ኣንስትዮ ድማ ኣርያም ሓድሽ ካብ ንኡስ ዞባ ጎዳይፍ፣ ሰምሃር መኮነን ካብ ኢንሹራንስ፣ ኣድያም ይሕደጎ ካብ ኢንሹራንስ፣ ፋጥማ ኣሕመድ ካብ ፍረ ጻዕሪ ሚኒስትሪ ሕርሻ፣ ሮዛ ሳለ ካብ መረብ ሰቲት፣ ሳምራ ዓንዶም ካብ ፍረ ጻዕሪ ሚኒስትሪ ሕርሻ ካብ ቀዳማይ ክሳብ ሻድሻይ ተዓዊተን። ዓበይቲ ኣትለታት ደቂ ተባዕትዮ ኣብ ዘካየድዎ ውድድር ኦሎምፒካዊ ኣትለት ኣሮን ክፍለ ካብ ክለብ ኩባንያ ህንጻ ሰገን ቀዳማይ ደረጃ ክሕዝ እንከሎ፣ ኦሎምፒካዊ ኣትለት ዳዊት ሰዓረ ካብ ፍረ ጻዕሪ ሚኒስትሪ ሕርሻ ካልኣይ ተዓዊቱ። ካብ ሳልሳይ ክሳብ ሻድሻይ ዝኣተዉ ድማ ናትናኤል ሃብታይ ካብ ኩባንያ ህንጻ ሰገን፣ ሳይሞን መብራህቱ ካብ ንኡስ ዞባ ጎዳይፍ፣ ሜሮን ተኽለኣብ ካብ ጋንታ ሚካኤል፣ ኦሎምፒካዊ ኣትለት ጎይትኦም ክፍለ ካብ ጋንታ ሚካኤል ዕዉታት ኮይኖም። ኣብ ናይ ደቂ ኣንስትዮ ድማ ኦሎምፒካዊት ኣትለት ራሄል ዳንኤል ካብ መረብ ሰቲት ቀዳመይቲ ዕውቲ ክትከውን እንከላ፣ ፊዮሪ ገብረሂወት ካብ ጋንታ ሚካኤለ፣ ዲያና ሽሻይ ካብ ፍረ ጻዕሪ ሚኒስትሪ ሕርሻ፣ ኣስቴር ይባበ ካብ ኢንሹራንስ፣ ንያት ግርማይ ካብ ንኡስ ዞባ በሪኽ፣ ሊድያ ግርማይ ካብ ንኡስ ዞባ በሪኽ ተኸታቲለን ብምእታው ዕዉታት ክኾና በቒዐን። ኣብ ውድድራት ቅብብል በትሪ ማለት ሪለይ ኣብ ናይ ደቂ ኣንስትዮ ካናሪ ተኽለማርያም ካብ ፍረ ጻዕሪ ሚኒስትሪ ሕርሻ፣ ሚካል ገብረሚካኤል ካብ ኢንሹራንስ፣ ሰገን ያዕቆብ ካብ ንኡስ ዞባ ጎዳይፍ ቀዳሞት ሰለስተ ዕዉታት ክኾና እንከለዋ፣ ኣብ ናይ ደቂ ተባዕትዮ ድማ ኦሎምፒካዊ ኣትለት ዳዊት ሰዓረ ካብ ፍረ ጻዕሪ ሚኒስትሪ ሕርሻ፣ ገብረኣብ ዮናስ ካብ መረብ ሰቲት፣ ያፌት ሙሴ ካብ ዕዳጋ ሓሙስ ዕዉታት ብምዃን ሽልማቶም ዓቲሮም። ኣብዚ ኣብ ሸሞንተ መደብ ውድድር ተኸፊሉ ዝተኻየደ ጸወታ፣ ክለብ ኢንሹራንስ ብደቂ ኣንስትዮ፣ ብደቂ ተባዕትዮ ድማ ክለብ ፍረ ጻዕሪ ሚኒስትሪ ሕርሻን ኩባንያ ህንጻ ሰገንን ዕዉታት ክለባት ብምዃን ዋንጫ ተሸሊመን። ብውህሉል ድምር ነጥቢ ድማ ክለብ ፍረ ጻዕሪ ሚኒስትሪ ሕርሻ ዕውቲ ጎብለል ሃገር ኣቋራጭ ዞባ ማእከል ብምዃን ዓባይ ዋንጫ ዓቲራ። እዞም ኣብቲ ትማሊ ዝተኻየደ ውድድር ሃገር ኣቋራጭ ዞባ ማእከል ዝተዓወቱ ኣትለታት፣ ኣብቲ ብደረጃ ሃገር ዝካየድ ውድድር ሃገር ኣቋራጭ ንዞባ ማእከል ወኪሎም ክሳተፉ እዮም። ሃገራዊ ፌደሬሽን ኩዕሶ እግሪ ኤርትራ ዕብየት ኩዕሶ እግሪ ደቂ ኣንስትዮ ንምውሓስ ብዝብል ቴማ ን2 ዓመት ዝቕጽል መደብ ሶከር ክሊኒክ ብሰንበት 21 ታሕሳስ ኣብ ዞባ ደቡብ ኣበጊሱ። ኣብቲ ኣባላት ሃገራዊ ፌደሬሽን ኩዕሶ እግሪ ኤርትራን ፌደሬሽን ኩዕሶ እግሪ ዞባ ደቡብን ከምኡውን ካልኦት ዝምልከቶም መሻርኽቲ ኣካላትን ወለድን ዝተኻፈልዎ ኣብ ኤርትራ ንዝርከብ ተውህቦታት ኩዕሶ እግሪ ደቂ ኣንስትዮ ንምሕብሓብን ምድንፋዕን ዝዓለመ ናይ 2 ዓመት መደብ ብመሰረት ዝወጸ መለክዒታት ብቕዕቲ ኮይና ዝተረኸበት ዞባ ደቡብ ኣብ ተመሳሳሊ ዕለት ክልተ ነቑጣታት ደቀምሓረን ዓዲ ቀይሕን ብወግዒ ክኽፈታ እንከለዋ፣ ምኽፋት ሳልሰይቲ ነቑጣ ማይምነ ድማ ናብ ካልእ ዕለት ተሰጋጊሩ ኣሎ። ኣብ ሽዱሽቲኤን ዞባታት ሃገርና በብግዚኡ ብተዛማዲ ዝካየድ መደብ፣ ዕላምኡ ኣብ መላእ ሃገርና ዘሎ ዕቑር ዓቕሚ ኩዕሶ እግሪ ደቂ ኣንስትዮ ብግቡእ መዝሚዝካ፣ ብሳይንሳውን ዘመናውን ኣገባባት ኣሰልጢንካ መልሚልካ ናብ ክለባት ብምጥርናፍ፣ ብኡ ኣቢልካ እውን ውሕስነት ኩዕሶ እግሪ ደቂ ኣንስትዮ ኤርትራ ምርግጋጽን ኣብ ቀረባ መጻኢ ድማ ድልድልቲ ሃገራዊት ጋንታ ደቂ ኣንስትዮ ኤርትራ ንምህናጽ ምዃኑ ተሓቢሩ። ኣብቲ ናይ መኽፈቲ ስነ ስርዓት ሓላፊት ምክትታል ጉዳያት ደቂ ኣንስትዮ ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ወይዘሮ ምላሹ ኢሳቕን ፕሬዚደንት ፌደሬሽን ኩዕሶ እግሪ ዞባ ደቡብ ኣቶ ዮናስ ካሕሳይን ኣብ ዘስምዕዎ ቃል፣ እዚ መደብ ንምዕዋት ዝተወጠኑ ዕላማታት ንምትግባር ኩሎም መሻርኽቲ ኣካላትን ወለድን ሓበራዊ ጻዕሪ ክገብሩ ኣገዳሲ ምዃኑ ኣስሚሮም። መደብ ምምዕባል ኩዕሶ እግሪ ደቂ ኣንስትዮ ሶከር ክሊኒክ ኣብ ነፍሲ ወከፍ ንቑጣ 30 ተጻወቲ ኣብ ምምልማል ወሳኒ ምዕራፍ ዝውክል ኮይኑ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብቲ ስፖርት ንኹሉ ዝሓቁፍን ነዊሕ ዝጸንሕ ምዕባለን ዘለዎ ብምዃኑ፣ ኣብ መላእ ሃገር ኣብ ኩዕሶ እግሪ ደቂ ኣንስትዮ ዝያዳ ተሳትፎን ዓወትን መሰረት ኮይኑ ከገልግል ተስፋ ይገብር። ብኣርከ ዝኸበርኩም ተኸታተልትና፣ ናይ ሎም ሰሙን ትሕዝቶና ኣብዚ ንዛዝም። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም፣ ሰናይ ቅነ።